እግዚአብሔር መንፈስ ቅዱስ ስለ ሕዋተይ ተመስገን ብስተፈላለየ ዓይነት ኩነታት ንዝሓልፉ ሕዋተይ ጎይታ መንፈስ ቅዱስ ኣብቲ ሶም ዘለውዎ ስፍራ ከለው ድምጾም ትሰምዕ ሃላዋቶም ትፈልጥ ነቲ ዘድልዮም መውጽእ ድማ ድሮ ኣዳሊኻ ያለኻ እሞ ጎይታ መንፈስ ቅዱስ በእምነት ኮይና እግዚአብሔር አቤ በዛ ሰዓት እዚኣና ሕዋተይ ሓደ ሓሳብ ምስ ሕዋተይ ይኸውናሉ ናትካ ደገፍ ክበዝሓሎም ይጽልሉ ረዲኤትካ ክበዝሓሎም ይጽልሉ ናትካ ህላውነት ኣብ ዘለውዎ ስፍራ ጎይታ መንፈስ ቅዱስ ክስምዖም ይጽልሉ እግዚአብሔር አምላኽና እግዚአብሔር ንሁሉ ሰናይ رحراحي ودما كل جبرتاتي يتبايلو خم تتصحفي اتسناي جبرها بالساعات زي اتسناي موصي خا غويتا منفس قدس اتناتكا زخونه رديئت كتعمو خول نحواتي اغزابي ربي ناتكا صقا مسوم يخون بلال هلاونتكا بزا ساعات زي اب لعليهم يخون بغويتا بيسوس كريستوس اغزابيهر يمصمو سقاي بلن تبايلو خم تتصحفي بزا ساعات زي اغزابيهر ربي حبيرنا دصلنا يو صلوت حبيرنا بحدا حساب كوينا እግዚአብሔር አበይ ስምካ በዘልዓልና يوم መጠን نحواتي በዛ ሰዓት እዚኣ በዛ ደቂቃ እዚኣ ናትካ ሰላም ኣብ ኣምሮኦም ይዕዘዝ ኣብ ልቦም ሰላምካ ይዕዘዝ ድስምዖም ዘሎ ድኾነ ይኹን ተጽዕኖ ድማ በኢየሱስ ክርስቶስም ክረግፍ ጽልሎ ንዕንቶም ዘጸልም ዘበለ ኩሉ ክፉእ ድማ በኢየሱስ ክርስቶስም ይርሓቅ ካብ ህይወቶም ይብላሉ እግዚአብሔር አበይ ናትካ ጽላል ክበዝሓሎም ይጽልሉ ናትካ ደገፍ ናትካ ራህዋ ናትካ ሰላም ይኹን ኣብ ልዕሊኦም በዛ ሰዓት እዚ እቲ ዝዕገርግሮም ዘበለ ኩሉ ክፉእ ዘበለ እግዚአብሔር አበይ ዘናውጾ ሰላሞም ክሰርቅ ድመጽ ዘበለ ኩሉ ድማ ይገፈፍ በሰዓት እዚ ይገፈፍ በስም ኢየሱስ ክርስቶስ ይርሓቅ ካብ ህይወቶም በጎይታ በኢየሱስ ክርስቶስ ስም እግዚአብሔር አበይ ንስኻ ደገ ተውጽ አምላኽ ኢኻ መውጽእ ትብ አምላኽ ኢኻ መፍትሒ ዘለካ አምላኽ ኢኻ አበይና በኻ ተጸጊዑ ዝሓፍር ስለዘየሎ በጎይታ በኢየሱስ ክርስቶስ ስምካ በሰዓት እዚ ኣብ ልዕሊ ትኹነታት ናይ ሕዋተይ ኣብ ተሓልፍዎ ዘሎ ጎደና ሕማም እንተኾነ ተጎጥጊጡ ካብ ቤቶም ይውጻእ ጸልማት እንተኾነ ተጎጥጊጡ ይውጻእ ዘጨንቕ ዘበለ ኩሉ ክፉእ በስም ኢየሱስ ይውጻእ እብላለሁ እግዚአብሔር አበይ ናትካ ሰላም ግን ኣብ ቤቶም ንጽዋዕ ኣለና ናትካ ምሕረት ኣብ ልዕሊ ህይወቶም ንጽዋዕ ኣለሁ ፍቕርካ ኣብ ልዕሊኦም ንጽዋዕ ኣለሁ ናትካ ሰናይ ሓሳብ ኣብ ህይወቶም በስም ኢየሱስ ክርስቶስ ይፈጽም تسخا زمدبكايو ግን ኣብ ህይወቶም ይኹን በኢየሱስ ክርስቶስ ናትካ ሰላም በኢየሱስ ክርስቶስም ኣብ ቤቶም የጥለቅሎም ይምላእቲ ህይወቶም በሰላምካ በሐጎስ ይምላእቲ ህይወቶም ኣብ ክንዲ ጓህስ ብዘይተ ሓጎስ ቀባእካ ንጽሑፍ ከም ዝኾነ ብዘይተ ሓጎስ እግዚአብሔር አበይ ህይወቶም ይምላ አተሐሳስቦም በዘይተ ሓጎስ ይቀባ ልቦም በዘይተ ሓጎስ የንጀርብ እግዚአብሔር አበይ ሰላሞም ይብዛሕ ብራሉ እኩዮም ዝደል ዘበለ ሁሉ ክፉ አስረለሁ በስም ኢየሱስ ክርስቶስ ሰናየም ዘይደል ዘበለ ሁሉ በስም ኢየሱስ አስረለሁ እግዚአብሔር አበይ ናይ ሰላም አምላኽ ንስኻ በይንኻ ያኻሞ ቤቶም በሰላም ይምላ ኃይልኩም ይተሐደስ በጎይታ በኢየሱስ ክርስቶስም ዘንጸርጽር ዘበለ ሁሉ ክፉ ነገር ዘሕርቆኩም ዘበለ ሁሉ ጉዳያት በኢየሱስ ክርስቶስም ዱብ ይልዩ ደቅ በሰዓት እዚ ይርሓቅ ካብ ቤትኩም ይርሓቅ ካብ ህላውነትኩም in the mighty name of Jesus እግዚአብሔር አበይ ሰላም ካፍቲ ቤት ስለዛአተው ተመስገን ምሕረት ካብ ልዕሊ ሕዋተይ ስለዝበዝሕ ተመስገን ክፈልጥዎ ዝግብኦም ማዕጾ ስለዘፍለጥካዮም ተመስገን ብጥበብን ብምስትውዓልን ስለዝመላእካ ተሐሳስቦም ተመስገን ካብ ምጉርምራም ወጽኦም ናብ ምስጋና ስለዛአተው ተመስገን ካብ ጓሂ እግዚአብሔር አበይ ዘይተሐጎስ ስለዝቀባእካዮም ስምካ ብሩኽ ይኹን በጎይታ በኢየሱስ ክርስቶስም ተመስገን ንዓኻ ጸዊዑ ዘሐፍር ስለዘየል ኩሉ ትኽእል ዓብ አምላኽ ንስኻ በይንኻ ስለዝኾንካ በጎይታ በኢየሱስ ክርስቶስም ነዛ ቤት እዚኣ ነዛ ሓው ነዛ ሓፍት እዚ ሎም ማዓንቲ ምድሓን ኮነሎም እብላለሁ ሰላም ኮነሎም ኣብ ልዕሊ ዝጨንቆም ነገር ህይወት ተዘሪእዎ ኩነታቶም እብላለሁ በእምነት ሰላምካ ኣብ ቤቶም ዓሲሉን በዚሑን ህይወቶም እግዚአብሔር አበይ ብናትካ ሰናይ አዕለቅሊቁን እግዚአብሔር አበይ አንጀርቢብን ይብላለሁ በስም ኢየሱስ ክርስቶስ ቆም ስለዝኾነ ተመስገን ከም ቃልካ ስለዝኾንካ ተመስገን እግዚአብሔር ስን ሁሉ ሰናይ ተባል ተጻሒፉ رحراحيو هايلو ريهم دنغاصيو رحراحيو تسنايناتو سنتايو اب كل غبرتاتي سلا اب نفسو كفطر እግዚአብሔር ሰናይ ይحوات እግዚአብሔር ዝጀምሮ ነገር አቤታ ይፍጹም ይحوات اب كل ጎደናታት ምሳና እግዚአብሔር ይحوات በይንና አይኮናን ክብርና አምላኽ ይሁን ስለዚህ እግዚአብሔር ሰናይ ይልኩም በዝማዓልት እዚ ንዝመጸኩም ነገራት ሁሉ ጸጋብሎ ክብርና አምላኽ ይሁን እንታይ ንፈልጠለና ከገርመኩም ሲ ዝፈልጦ ነገር ናይ ጽባህ ዘይብልና ናይ ድሕሪ ጽባህ ንፈልጦ ዘይክንስናት ድሮ በጥሕና ያለና ግን ብሽግር ማለት
درو سيلنا يالنا خقرمو كابت لهم ما أنت زقات منا كنت هدرو نصبح سيلنا ندحر صباح ونسيلنا يالنا قنت حق له سيكون نفلت أنا قريب لنا سلازي كبرنا عخا يخون برضو نفلت أنا قرقنا لنا قال أملاخ نفلت إنا قنا حواتي اتناتو دليت قن نفلطينا تحسب أملاخ قن نفلطينا سلازي نعودين أوج كبرنا أملاخ سلازي قويتا يباركم أملاخ مسانا يحواتي بزخون يخون دمبرز أيبالكم لو ما عنتناتنا يتصبح كان إجزابي هيري بار أملاخ يباركم نستو مسانا أيو بسم يسوس كريستوس آمين شالوم نعكم